سلام كمي كنيخم ناوشت نادقن زتقلله سمنا وزنا سبورتنا بفدريشن كل مشكلة زبا مأكل أب تحتي بالزخرين زحلفو تقدمتي زبل تيما زتنالو ودرات كل مشكلة زحلف سمون كاتيلو نيروم برهانه بولكي دانيال هابت ميكال نغانتا ايرتل دما كان اين سالسين كوينوم كان برخت يمانه كاب سنبل محار تسفصين كاب اسبيكو بسنكي بشكلتا مبلشا كقيايرو استفطرلهم فتات كاب عبغوجله كبد هو سزيكالو كداي كوينوم زنبو كبز وعلو تقدمتي زكايد وقصبه وددر بوليزو بماكل زمسكن طنقا غيرو سلاسه صبيه وددر بصبو تزازيمو سيراك تصفومنا ايرتل دما قداماي كوين تعويتم داويت هايله كاب سنبل كالاي كوصن كلو ارون دبرصيون ابيل تولده اخليلو غبريوت كاب اسبيكو كاب سالساي كسب 5 درجه حيزوم روبيل تولدن تسفاي محرت ابن كاب ايرتل شاد شاين شبعين يوهانس ولد رفايل كاب اسبيكو شمناي دانيال هابت ميكيل هابتوم كاب ايرتل دما تاشعين 10 كوينوم عسرة تقدمتي دا كورسو دك انستيو 77 كيلومتر نخشفنا تدالين لعل 4 كيلومتر استوعزادن 3 دقيقة انستيو تقدمت تاينيرن تقدق استقبريوت كبنا نفحي فانوس تسفا قبر كاب دندن وقحتا قبريوت كاب عراق كاب عباي قجله كهادما انكلوا بزح تمكرو زقسمات تقدمتي حانتي كاب غانتاتنا الوا مبال لزقو عزو كم زيناتين رايوم اثناء عن الكعزب قداي نفاسن صحين زخون تعذابي كركبان صوتا مقرات كوستخالن دقاقي متمحصنم انتخونه زحتا عباي قجله مملش بيسوم اتن مسكونات نايت قدما نوحازيت كيدانن موسانات دبساين اتركبن وجله زوريا دريبنن قليفنان نهار غعزن ان تبراريا دحر مقصالن ناي مودات دول تدويلا قصبتا وددر ان كايدا ناب حنصاص 20 متر مسترفن وغحتا غبر هيوت ناي عرق دحر واي غوما بسكليت نفسوم ترغستن فانوسن ابز غبرو قصبتاوي وددر نفانوس غبر هيوت ناي غانتا لندن قداميتي كاليتي ترغست غبر هيوت كبغنا نفي خاليتي اتان زغطما عدل بنبعات زغلصت وغحتا دما سالسيت كوينا نطبي تماقيلا 77 كيلومتر شفونو 9 كلتن تقدمتي كالاي ديفيجن يوم اب ساعات بجمجام 43 كيلومتر ان تحمبو وددروم زازيموم امان جمالن هينوك مولو برهانن بنيام جرماين كاب اسبيكو كاب قداماي كساب بسالساي كعوتن كلو ناتنيل تسفاصيون كاب ايرتل دانيال جلاين فيليبوس كبرابن كاب سنبل دما كاب ربعاي كساب بشادشاي تعويتوم 55 كيلومتر شفونو تقدمت سالساي ديفيجن نيروم بيتن 19 تقدمتي كاب زلوم بزحي اب عوت زبصحو تقدمتي قداماينهم غزاي كابناتنا نهم كنن بولقي زولدر عقبا مريم رزن بريخ سيلا ولد ميكيل بولقي هانيبال ابراهام ورساي امان سلطان بولقي كاب كالاي كساب شادشان زلو تعوتملو بزي كازي بدراسي اواج برهان استبركس مصحفتي نعوتات ابس معلت وايبوم تقدمت موتين بشكلتا زحلف قدامون وددرون اسلاسيلم نيروم ابزاب تحت بالزخرن زحلفو تقدمت زبل تيما اب كبابي 5 مدبر بوليس تقايده وددر علم 10 10 4 36 كيلومتر مشفينوم هينوك سامسوم ايفن زكرياس اسياس سمر دما تعاويتملوم كبدما 10 5 10 6 قدامي سرايفيل ولد رفايل كلاينوهم زمنفس سالساي ميرون كبرا كعوتن كلوم كاب 27 كيلومتر شفنا دق انستيو قداميتي ديانا داويت عليتي فيفن فصوم سالسيتي دما ايدا يوسف كوينن كابل 17 عامد زعلميم دقي تبعتيو قدامي افدون ميكيل كلاي ساميل جرماي سالساي دما ناتنيل معانش بمخان كاب قدامي كساب سالساين زلو ترتا كم زحزو كاب فدريشن قددم بشكلتا زبا ماكل زبصحنا صبصبا رديوم إذا خمزي لنكولو فدريشن قدم بشكلتا زبا ماكل تمال عربي 3 مغابيت حفشاوي غوباي اكايدو اب مخفتي غوباي حلافي كفل ባህልን ስፖርትን ዞባ ማከል አቶ አስመሮም ጸጋ ብርሃን አዘስምዑ ቃል ውድድር ብሽክለታ ሃገርና በጽሕዋ ዘሎ ደረጃ ተራ ዞባ ማከል ዝለዓለ ጃም ዘለዎ ኮይኑ ኣብ ኣስመራ ዝነበረ ታሪኻዊ ገጻት ብሽክለታውን ነዚ ተበጽሒ ዘሎ ደረጃ ከም ዝሓገዘ ገሊጹም ቀጺሉ ዘቀረበ ጸብጻብ ናይ 32 ኣዋርሕ ፈጻሚት ኮሚሽን ፌደሬሽን እዩ ኣብቲ ዘቀረበ ጸብጻብ ተቀዳደምቲ ዞባ ማከል በሐፈሻ ኣብዚ ዝተገልጸ ኣዋርሕ ድማ ብፍላይ 644 መድረኻት ማለት 22168 ኪሎሜትር ናይ ከተማን በረኻን ከም ዘካየዱ ብዝርዝር ቀሪቡ ብዘይካዚ ንብረት ብሽክለታ ኣብ ኢድ ውሕዳት ነጋዶ ስለዝወደቀ ተቀዳደምትን ጋንታታትን መቀያየሪ ኣቑሑ ልዕሊ ዓቕምን ኮይኑ ስለዘሎ ዝምልክቱ ኣካል ንከሓስበሉ መዘኻኸሪ ቀሪቡ ፌደሬሽን ወጢንዎም ንዘሎ ውድድራት ንከተግብር ዝሓንፀፆ ባጀት ብጉባኤ ድሕር ምጽዳቅ ሓላፊ ኮሚሽን ስፖርት ዞባ ማከል አቶ ኢንድሪያስ አስመሮም ኩለን ጋንታታት ተቀዳደምትን ፌደሬሽን ንጉዕዞ ዘነጽር ከም ምዃኑ መጠን ዘለዎን ሃጓፋት ከይተዋህለለ ጉባኤ ኣብ ግዚኡ እና ተግበራ ክደፍአሉ መዘኻኸር አቅሪቡ ኣብ መወዳእታ መሳርሒታት ፎቶ ፊኒሽን ካልእ ናይ ዞባ ማከል ተሓዲሱ ውድድራት ብግዚን ብዕድመን ክኸውን መወዳደሪ ቦታ ብፍላይ ናይ ከተማ ለውጢ ክግበረሉ ዝብልን ካልእን ለባዋታት ድሕር ምቕራብ ብፌደሬሽን ቅድም ብሽክለታ ዝተዳለወ ሰርቲፊኬት ንጋንታታትን መሻርክትን ተዓዲሉ
ካብ 3 ክሳብ 5 መጋቢት ካብ ዞባታት ማእከል ደቡብ ጋሽ ባርካ ዓሰብን ሚኒስትሪ ምክልኻልን ዝተዋፅኡ ኣስታት 115 ኣትሌታት ከሳትፍ ዝጸንሐ ሃገራዊ ሻምፒዮና ትራክን ፊልድን ትሕቲ 18 ዓመት ኤርትራ 2017 5 መጋቢት ብዓብላልነት ኣትሌታት ዞባ ማእከል ኣብ ስታዲየም ኣስመራ ተዛዚሞም ኣብቲ ንሳልስቲ ዝቐጸለን ፌደሬሽን ኣትሌቲክስ ኤርትራ ብዝተኣታተወ ስርዓት ምቁጻር ዕድመ ሓደስትን ትስፍዋትን ኣትሌታት ዝተራእየሉ ብምንባሩ ተካቲ ንምፍራይ ዝካየድ ዕማም ንቕድሚት ዝደፍእ ኣወንታዊ ብልጫ ናይቲ ሃገራዊ ውድድር እዩ ነይሩ ኣብዚ ሱታፈ ክልተ ዞባታት ቀይሕ ባሕሪ ከም ወትሩ ኣብ ዘይነበራሉ ናይ ሎሚ ዓመት ውድድር ዞባ ዓንሰባ ዘርአቶ ተወዳዳርነትን ዘመዝገበቶ ውፅኢትን ዝምስገንን ኣብቲ ዓውዲ ማዕረተን ሰጊመን ዘለዋ ዞባታት ንምብጻሕ ንእተካይዶ ጻዕሪ ዝያዳ ዘብርህ ነይሩ ኣብቲ ዝተኻየደ ውድድራት ዝተመዝገበ ውፅኢት ምስ ንርኢ ኣብ 100 ሜትሮ ካብ ደቂ ኣንስትዮ ፍናን መብራህቱ ማእከል ሚካኤል ዕቑባይ ማእከል ፍሬ ህይወት ደሳለ ደቡብ ካብ ደቂ ተባዕትዮ ሞገስ ስምዖን ሚኒስትር ምክልኻል መሐመድ ሱሌማን ጋሽ ባርካ ኣብርሃም ነጋሲ ማእከል ኣብ 200 ሜትሮ ደቂ ኣንስትዮ ሚካኤል ዕቑባይ ማእከል ሰባህ ዓምር ማእከል ፍናን መብራህቱ ማእከል ካብ ደቂ ተባዕትዮ ሞገስ ስምዖን ሚኒስትር ምክልኻል ኣብርሃም ነጋሲ ማእከል ሮቤል ኣማኒኤል ማእከል ኣብ 400 ሜትሮ ደቂ ኣንስትዮ ሰባህ ዓማር ልዋም ተስፋ ስላሰን ኣስቴር ይባበን ሰለስቴን ካብ ማእከል ካብ ደቂ ተባዕትዮ ያፌት ዳንኤል ማእከል ሮቤል ኣማኒኤል ማእከል ናዝራዊ ሃይለ ደቡብ ኣብ 800 ሜትሮ ደቂ ኣንስትዮ ንያት ተስፋይ ኣስቴር ይባበን ሊድያ ፍጹምን ሰለስቴን ካብ ዞባ ማእከል ብደቂ ተባዕትዮ ድማ በረኸ ቴድሮስ ደቡብ ሉተር ኢሳቅ ማእከል ሮቤል ኣበበ ማእከል ኣብ 1500 ሜትሮ ካብ ደቂ ኣንስትዮ ንያት ተስፋይ ሳሮን መኮነን ሰማር ተኸስተን ሰለስቴን ካብ ማእከል ካብ ደቂ ተባዕትዮ እውን በረኸት ሚካኤል ሜሮን ጎይቶኦም ክብሮም ኣፈወርቅን ሰለስቲዮም ካብ ማእከል ኣብ ውድድር 2000 ሜትሮ ስቲፕል ቼስ ደቂ ተባዕትዮ ኣቤል የማነ ማእከል ፊልሞን ዳዊት ደቡብ ሄርሞን ክፍሎም ማእከል ብደቂ ኣንስትዮ ብሰንኪ ዋሕዲ ተሳተፍቲ ዞባታት ኣይተኻየደን ኣብ ውድድር 3000 ሜትሮ ደቂ ኣንስትዮ ለምለም ገብረ መድህን ማእከል ሳሮን መኮነን ማእከል ቅሳነት ማሪቆስ ደቡብ ብደቂ ተባዕትዮ በረኸት ሚካኤል ሄኖክ ተስፋይ ሜሮን ጎይቶም ሰለስቲዮም ካብ ማእከል ኣብ ውድድር ሪሌይ 1000 ሜትሮ ብደረጃ ጋንታ ደቂ ኣንስትዮ ማእከል ደቡብ ዓንሰባ ካብ ደቂ ተባዕትዮ ድማ ሚኒስትር ምክልኻል ጋሽ ባርካ ማእከልን ካብ ቀዳማይ ክሳብ ሳልሳይን ዘሎ ደረጃታት ብምሓዝ ዕዉታት ተሃገራዊ ውድድር ኮይኖም ኣብ ውድድራት ፊልድ ኢቨንትስ ዳርባ ዲስካስ ደቂ ኣንስትዮ ሱዝ ቀላታ ዓንሰባ ተርታ ተኽለ ማርያም ማእከል ዋሶ ጁሪ ጋሽ ባርካ ካብ ደቂ ተባዕትዮ ኮኸብ ኣማኒኤል ማእከል ከሚስ ኣበ ጋሽ ባርካ መሐመድ ኣሕመድ ማእከል ብዳርባ ዓረር ካብ ደቂ ኣንስትዮ ሱዚ ቀላቲ ዓንሰባ ፌሩስ ሓጎስ ማእከል ተርታ ተኽለ ብርሃን ማእከል ካብ ደቂ ተባዕትዮ ኮኸብ ኣማኒኤል ማእከል ናሆም ዳንኤል ማእከል መሐመድ ሱሌማን ጋሽ ባርካ ብዳርባ ጭማራ ደቂ ኣንስትዮ ፌሩስ ሓጎስን ኮኸብ ገብረ እግዚአብሔርን ሰለስቴን ካብ ማእከል ካብ ደቂ ተባዕትዮ ሜሮን ሃብተ ማእከል ኣሮን ተስፋዝጊ ማእከል ጀላን ሳልሕ ደቡብ ብዝላ መሬት ደቂ ኣንስትዮ ፎዚያ መሐመድ ዓንሰባ ዮርዳኖስ ሃይለ ስላሴ ማእከል ኮኸብ ገብረ እግዚአብሔር ማእከል ካብ ደቂ ተባዕትዮ ኢሳያስ ሃብታይ ጋሽ ባርካ መሐመድ ኢብራሂም ዓንሰባ ሜሮን ሃብተ ማእከል ብዝላ ልዕለ ደቂ ኣንስትዮ ኣርሴማ ብርሃነ ማእከል ፎዚያ መሐመድ ዓንሰባ ሳሌም ፍስሐየ ዓንሰባ ካብ ደቂ ተባዕትዮ ሚልክያስ ተወልደ ዓንሰባ ኣልኣሚን ናስር ማእከል ፍትሓዊ ዛይድ ማእከል ብምዃን ተዓዊቶም ብሓፈሻዊ ውፅኢት ናይ ጋንታ ድማ ካብ ደቂ ኣንስትዮ ዞባ ማእከል 9 ወርቂ 9 ብሩር 7 ነሓስን ቀዳሚቲ ዞባ ዓንሰባ 3 ወርቂ 1 ብሩርን 2 ነሓስን ካልእቲ ዞባ ደቡብ ድማ 1 ብሩርን 2 ነሓስን ሳልሴት ብምዃን ሒዘን ውድድረን ዛዚመን ብሓፈሻዊ ውፅኢት ናይ ጋንታ ድማ ካብ ደቂ ኣንስትዮ ዞባ ማእከል 9 ወርቂ 9 ብሩርን 7 ነሓስን ቀዳሚቲ ዞባ ዓንሰባ 3 ወርቂ 1 ብሩርን 2 ነሓስን ካልእቲ ዞባ ደቡብ ድማ ብ1 ብሩርን 2 ነሓስን ሳልሰይ ደረጃ ሒዘን ውድድረን ዛዚመን ኣብ ውድድር ደቂ ተባዕትዮ ድማ ዞባ ማእከል ብ7 ወርቂ 8 ብሩርን 9 ነሓስን ቀዳሚቲ ሚኒስትር ምክልኻል ብ3 ወርቂ ካልእቲ ዞባ ጋሽ ባርካ ብ1 ወርቂ 3 ብሩርን 1 ነሓስን ሳልሰይቲ ደረጃ ሒዘን ኣብቲ መዛዘምቲ ሃገራዊ ውድድር ድማ ዕዉታት ኣትሌታትን ዞባታትን ዝተዳለወለን ናይ ዋንጫ መዳልያን ገንዘብን ሽልማታት ካብ ኢድ ዝተፈላለዩ ሓለፍቲ ሃገራዊ ኮሚቴ ኦሎምፒክ ኤርትራ ሃገራዊ ፌደሬሽን ኣትሌቲክስ ኤርትራ ሓለፍቲ ኮሚሽን ስፖርት ዞባታትን ዕዱማት ኣጋይሽን ተቐቢሎም ካብ ዜና ኣትሌቲክስ ከይወፃና ዝኸበርኩም ተዓዘብቲ ኣትሌታት ሃገሬት ጋንታ ኢጣልያ ኣብ ኣስመራ ምስ ኤርትራውያን ኣትሌታት ልምምድ የካይዱ ከም ዘለዉ ኣብ ዝሓለፈ መዓልታት ኣብ ዜና ስፖርት ተኸታተልኩም ነርኩም ነቲ ዘካይዶ ዘለዉ ልምምድን ኣብ ኣስመራ ዘሕልፎ ዘለዉ ጊዜያትን ኣመልኪቶም ገለ ካብቶም ኣትሌታትን ኣሰልጣኒኦምን ዝሃቡና መብርህ ድማ እዚ ዝስዕብ እዩ ሲኒዮር ማሲሞ ማኛኒ ኣሰልጣን ሃገሬት ጋንታ ኣትሌቲክስ ኢጣልያ
ናይ ነዊሕ ርሕቀት ኣሰልጣኒ ሃገራት ጋንታ ኢጣልያ ከም ኣትሌት ኣብ ኦሎምፒክ 1976 ከምኡውን 1980 ተሳቲፈም ኣብዚ እዋን እዚ 5 ኣትሌታት ሒዘ ናብ ኣስመራ መፅየ ዘለኹ ገለ ካብዞም ኣትሌታት ደረጃ ኢጣልያ እቶም ዝበለፁን ኣብቲ ዝለዓለ ደረጃ ዝበፅሑ እዮም ናብ ኤርትራ ክንመፅእ ዝመረፅናሉ ምክንያት እቲ ቀዳማይ ኩነታት ኣየርን ጂኦግራፊካዊ ኣቀማምጣን ኣስመራ እዩ ኣብዚ እዋን እዚ እኳ ቁርቢ ሓይሽ እምበር ኣብ ኤውሮጳ ቁሪ እዩ ዘሎ ብዓብዪ ድማ ኤርትራ ኣዝዮም ሓያላት ኣትሌታት ዘለዎ ሃገር እያ ከም በዓል ዘርእስናይ ታደሰን ግርማይ ገብረስላሴን ዝኣመሰሉ ኣትሌታት ዘለዎ ሃገር እያ ምስ ኤርትራውያን ኣትሌታት ብሓባር እንለማመድን ተመክሮ ድማ ንላወጥና ኣለና ኤርትራውያን ደረጃ ዓለም ተጠመድቲ ዝኾኑ ኣትሌታት እዮም ዘመዝግብዎ ዘለዉ ዓወታት ካብ ግዜ ናብ ግዜ እናዓበየ ይመፅእ ከም ዘሎ ኩልና እንከታተሎ ዘለና እዩ ሒዘሞ ዘለዉ መንገዲ ውፅኢታዊ ስለዝኾነ ድማ ኣብ መጻኢ ካብቲ ተመዝጊቡ ዘሎ ዝዓቢ ውፅኢታት ከም ዘመዝግቡ ርግፀኛ እየ ብሓፈሻ ክትሪኦ ከለኻ ኤርትራን ኢጣልያን ናይ ነዊሕ እዋን ታሪክን ምሕዝነትን ዘለዎን ሃገራት እየን እዚ ናትና ናይ ተመክሮ ምልዋጥ መድረኽ ድማ ብመንፅርቲ ናይ ክልቲአን ሃገራት ዝምድና ክረአ ይኽእል እዩ ኣትሌት ሮጀሮ ፈቲለ ከም ኣትሌታት ኣብ ዝተፈላለየ ናይ ጉያ መርርን ናይ ትራክን ውድድራት ምስታፍ ካብ ዝጅምር 30 ዓመታት ተቆፂሩሎም ኣብ ልዑል ፅፍሒ ባሕሪ መታን ክንወዳደር ኢና ናብ ዝናብ ኣስመራ መፂና ምስ ኤርትራውያን ኣትሌታት ነካይዶ ዘለና ናይ ሓባር ልምምድ ናይ ብሓቂ ኣክሳብ እዩ ክሳብ ሕጂ ነካይዶ ዘለና ልምምዳት ዓብዪ መክሰብ ኢና ንረክበሉ ዘለና እቲ ናይ ልምምድ ቦታታት ኩሉ ኣዝዩ ምቹ እዩ ኣትሌት ዳንኤል ሞኒቺ ገና ወደ 17 ዓመት ከለኹ ነዚ ውድድር ኣትሌቲክስ ጀሚረ ኣብ 2006 ኣብ ናይ ኤውሮጳ ሻምፒዮን ኣብ ጉተንበርግ ሽወደን ኣብ ዝተኻየደ ናይ 10,000 ሜትር ውድድር 10 ተርታ ሒዘ ነይረ ኣብ 2010 ነዚ ውፅኢት ናብ ሳልሳይ ከመሓይሽ ከለኹ ኣብ 2014 ድማ ተዓዋቲ ወርቂ መዳልያ ኤውሮጳ ኮይነ ናብ ኤርትራን ኣስመራን ንተለማዋን የመፅየ ዕላማና ድማ ነቲ ሰሪዕናዮ ዘለና ውድድራት ዝኸውን ልምምድ ምክያድ እዩ ናብ ኣስመራ ናብ ልዕሊ 2,000 ሜትሮ ልዕሊ ፅፍሒ ባሕሪ መፂካ ክትለማመድ እቲ ዕላማ ፍሉጥ እዩ ምስ ኤርትራውያን ኣትሌታት ነካይዶ ዘለና ልምምድ ኣዝዩ ዓብዪ ረብሓ ኢና እንረክበሉ ዘለና ኣብ ኤውሮጳ ፅምው ዝኾነ ናይ ልምምድ ግዜ እዩ ዘለና ኣብዚ ግን ምስ ብዙሓት ኣትሌታት ብሓባር ክንለማመድ ምኽኣልና ዓብዪ ነገር እዩ ናብ ብዙሓት ልዑል ፅፍሒ ባሕሪ ዘለውን ሃገራት ልምምድ ተጓዒዘ ከም ኣስመራ ግን ምችእትን ውሕስነት ዝመልኣ ከተማ ይረኣኹን ናይ 3 ሰሙን ልምምድ ክገብሩ ዝቐነዩ ኣትሌታት ሃገራት ጋንታ ኢጣልያ ገሊኦም ውድድራቶም ንከሰላስሉ ናብ ሃገሮም ክምለሱ ከለዉ እቶም ካልኣይ ክፋል ድማ ኣብ ኣስመራ ዘካይድዎ ዘለዉ ፅዑቕ ልምምድ ኣብ ምቕፃል ይርከቡ ሃገራዊ ፌደሬሽን ኩዕሶ መርበብ ኤርትራ ምስ ኣገልግሎት ቤት ማእሰርትን ተሃድሶን ሓዝ ብምትሕባር ስልጠናን ኣሰልጠንትን ከምኡውን ስልጠና ዳነት ካብ ዝሓለፈ 13 ለካቲት ክሳብ ዝሓለፈ 25 ለካቲት ሂቡ እዚ ስልጠና እዚ ኣብ ውሽጣዊ ንጥፈታት ንዝካየዱ ስፖርታዊ ውድድራት ኩዕሶ መርበብ ዝያዳ ንምሕያሉን ኣፍልጦ ሞያዊ ዓቕሚ ሰብ ክብል ምባሉን ኮይኑ ሰልጠንቲ ዝረኣዩ ብቕዓት ኣዝዩ ዝናብ ምንባሩ ነቲ ኮርስ ዝሃቡ መምህራን ኣቶ ኣኽሊሉ መሓርን ኣቶ ሳሙኤል ሞጎስን ገሊፆም ኣብ ናይ መዛዘሚ ስነ ስርዓት ሰልጠንቲ ካብ ዝተፈላለዩ ሓለፍቲ ሃገራዊ ፌደሬሽን ኩዕሶ መርበብ ኤርትራ ወረቐት ምስክር ተዓዲሎም ፕሬዝደንት ሃገራዊ ፌደሬሽን ኩዕሶ መርበብ ኤርትራ ኮሎኔል ደሳለ ቃለይ ኣብ ዘስምዑ መደረ ሰልጠንትን ዝተዋሃቦም ስልጠና ብዝግባእ ኣባይታ ክሰርሕሉን ሃገራዊ ፌደሬሽን ኩዕሶ መርበብ ኤርትራ ድማ ንጥፈታቶም ርዩ ንዕቤቶም ከም ዝፀር ኣረጋጊፁ ብወገን ሰልጠንትን ድማ ነተቃሲሞሞ ዘለዉ ግብሪ ከውዕልዎን ብዝግባእ ከም ዝሰርሕሉን ቃላት እዮም ሃገራዊ ፌደሬሽን ኩዕሶ መርበብ ኤርትራ ኣቐዲሙና ኣብ 2015 ከምኡውን 16 ኣብያተ ማእሰርትን ተሃድሶን ፀፀራትን ዘንበልን ተመሳሳሊ ስልጠና ምንባር ይፍለጥ እዚ ከምዚ ንከሎ ሃገራዊ ፌደሬሽን ኩዕሶ መርበብ ኤርትራ ዝሓለፈ 25 ለካቲት ኣብ ኣስመራ ዝርከብ ማእከል መሰልጠኒ ኩዕሶ መርበብ ህፃናት ዞባ ማእከል ዕለት ኣካይዱ ኣብቲ ዕለት ሰልጠንቲ ህፃናት ሒዘሞ ዘለዉ ብቕዓት ፈቲሹን ገምጋም ኣካይዱን ዳይሬክተር ፕሮጀክት ህፃናት መርበብ ኤርትራ ኢንስትራክተር ሄኖክ ዮሃንስ ኣብ ዝሃቦ ሓበሬታ እቲ መደብ ካብ ዝጅምር ኣስታት 2 ዓመታት ከም ዝቆፅረን ጽቡቕ ይስጉም ከም ዘሎን ገሊጹ ሰልጠንቲ ህፃናት ኣሰልጠንትን ኣዋሃልትን ወለድን ነዚ ዕድል ብዝግባእ ክጥቀሙሉ ድማ ተላብዩ ኣብቲ ኣጋጣሚ ንምስልጠን ህፃናት ዝኸውን 24 ኳዓሳሱ ብሓገዝ ድማ ተወርፍዩ ሃገራዊት ጋንታ ቅድድም ብሽክለታ ኤርትራ ክትሳተፎ ዝቐነት ዙር ጋቦን ብቕድሚት ማሊ ሰንበት 5 ለካቲት ብዝተኻየደት ሻብዒትን ናይ መዛዘሚትን መድረኽ ተዛዚሙ ነዛ መድረኽ ድማ ኤርትራዊ ሜሮን አብርሃም ተዓዊትላ ኣብ ናይ ትማሊ ሰንበት ናይ ሞዳታ ሻብዓይ መድረኽ ቱር ለትሮፒካል አሚሳ ቦንጎ ተቀዳድምቲ ካብ ኦዌንዶ ተበጊሱ ኣብ ሊብረቪል ዝተዛዘመ ናይ 137.5 ኪሎ ሜትር ውድድር ኣካይዶም ኣብ ፍጻመ ድማ ኣባል ሃገራዊት ጋንታ ኤርትራ ሜሮን አብርሃም ንውድድሩ ብ3 ሰዓትን 10 ደቂቃን 05 ካሊትን ግዜ ብምዝጋብ ዕውት ሻብዓይን ናይ ሞዳታን መድረኽ ቱር አሚሳ ቦንጎ ኮይኑ ነዚ ኣብ ጎላጉል ዝተኻየደ ናይ መዛዘሚ ውድድር ተቀዳድምቲ ኣብ ሰዓት 43.402 ኪሎ ሜትር እናተሓንበቡ ዛዚሞም
ኣብዛ ኣብ ሰዓታት ድሕሪ ቀትሪ ዝተዛዘመ ናይ ፍጻመ ውድድር ዴንማርካዊ ኣባል ክለብ ደልኮ ማርሴለ ፕሮቨንስ KTM ዝኾነ ክራግ ኣዝቢጆርን ኣንደርሰን ካልኣይ ኮይኑ ናይ መዛዘም ሕንጻጽ ክረግጽ እንከሎ ኣባል ሃገራዊት ጋንታ ሳይሞን ሙሴ ድማ ብሰለስተ ካልኢት ካብ ዕዉት ናይ መድረኽ ወዲ ጋንቱ ሜሮን ኣብርሃም ድሒሩ ሻድሻይ ኮይኑ ንውድድሩ ዛዚሙ ኣባላት ሃገራዊት ጋንታ ዮናታን ሃይሉን ኤልያስ ኣፈወርቅን ድማ መበል 17-18 ደረጃ ሒዞም ኤርትራዊ ኣባል ክለብ ኢንተርፕሮ ሳይክሊን አካዳሚ ተስፎም ዕቅባ ማርያም ድማ ንውድድሩ ምስ ቀዳሞት 10 ኮይኑ ክዛዝሙ ክኢሉ ብመሰረት ክሳብ ሕጂ ኣብ መርበብ ሓበሬታ ፕሮ ሳይክሊን ስታትስ ወፂኡ ዘሎ ጽብጻብ ነዚ ናይ ሎሚ ዓመት ን7 መድረኻት ዝተጓዓዘ ውድድር ብህሉል 19 ሰዓትን 41 ደቂቕን 21 ካልኢትን ግዜ ፈረንሳዊ ዮሃን ጊነ ናይ ክለብ ዳይሬክት ኤነርጂ ብጫ ማልያ ተዓዊትሉ ኤርትራዊ ተስፎም ዕቅባ ማርያም ድማ ብ16 ካልኢት ጥራይ ተበሊጹ ካልኣይ ደረጃ ሒዙ ናይ ግዜ ቀጠልያ ማልያ ቤላሩሳዊ ናይ ክለብ ሚንስክ ሳይክሊን ስታንሲሉ ባዚክ ወኒኑ ኣሎ ብህሉል 33 ነጥቢ ኤርትራዊ ዓውት ሃብቶም ጎብለል ኣንበሳ ዓቐብ ክኸውን እንከሎ ወዲ ጋንቱ ዘመን ፈሰሎምን ድማ 26 ነጥቢ ብምእካብ ኣብ ካልኣይ ደረጃ ተቐሚጡ ብሃገር ደረጃ ድማ ሞሮኮ ቀዳሚቲ ክትከውን እንከላ ሃገራዊት ጋንታ ኤርትራ ድማ ኣብ 5 ደረጃ ኮይና ናይ ሓፈሻዊ ውድድራት ናይ ዝኩሉ መድረኻት ዛዚማቶም ትማል ሰንበት 5 መጋቢት ብብዝሒ ተዓዛቢ ማሚቑ ካብ ዝተኻየደ ሻምፒዮን ሱፐር ዲቪዥን ኩዕሶ እግሪ ዞባ ማእከል ኣልተሓሪር ምስ ዕዳጋ ሐሙስ ብዘይሸቶ ክትፈላለን ከላ ደንደን ድማ ንኣዱሊስ በጸቢብ 3-2 ረቲዓታ ፈለማ ካብ ሰዓታት ድሕሪ ቅትራት ሒዘን ኣልተሓሪርን ዕዳጋ ሐሙስን ጸወታ ካይደን ኣብዚ ኣልተሓሪር ዝለዓለ ኢድ ሒዛትሉ ዝውዓለት መዓልቲ 4 እትዋት ሸቶታት ኣባኺና ዕዳጋ ሐሙስ ኣብ ምክልኻል ዘድሃበ ጸወታ አንጸባሪቖም እንተኾነ ግን ብወገን ክልቲአን ጋንታታት ዝተመዝገበ ሸቶ ስለዘይነበረ ጸወታ ብናይ ሓባር ዓወት ባዶ ተዛዚሙ ቀጺለን ኣብቲ መዓልቲ ክልተ ዓበይቲ ናይ ነዊሕ እዋን መተሃላለቕቲ ጋንታታት ዝኾና ኣዱሊስን ደንደን ተጻዊተን ኣብዚ ብፌደራል ዳኛ ሚካኤል ገብራይ እናተኣልያ ዘካየዶ ግጥም ድማ ደንደን ሸቶ ንምንዳይ ሓሶ ክትብል ድሕሪ ምውዓል ክልተ ሸቶታት ካብ ኣማኑኤል ደምሰ ረኺባ ንዕረቲ ድማ ክልተ ባዶ መሪሓ ወፅያ ድሕሪ ዕረፍቲ ኣዱሊስ ንዝተመዝገበኣ ንምሕዋይ ብዙሕ ላዕልን ታሕትን ኢላ ብቐሊሉ ሸቶ ከየመዝገበ ድሕሪ ምጽናዕ ግና ኣዱሊስ ኣብ ውዱ ግዜ ካብ ጥሕሻ ተኽለወይንን ሳምሶን ገብረዋህድን ማዓረ ዝገብራ ሸቶታት ረኺባ እንተኾነ ደንደን በተን ዝተመዝገበኣ ሸቶታት ከይተዳሃለት ሳልሰይቲ ንምርካብ ኣብ ዝተጓዓዘትሉ ህሞት ፊሊሞን ጥዑምዝጊ ቀታሊት ሸቶ ኣመዝጊቡ ዝተዋህበ ግዜ ብምኻሉ ድማ ደንደን ብናይ 3-2 ውጽኢት ንዘዋህለለቶ ነጥቢ ናብ 10 ከባቢላቶ ኣብቲ መዓልቲ ነቲ ጸወታ ዝዳነየ ፌደራል ዳኛ ሚካኤል ገብራይ ድማ ካብ ምድናይ ኩዕሶ እግሪ ብወግዒ ተፋንዩ ኣብቲ ጋጣሚ ፌደሬሽን ኩዕሶ እግሪ ዞባ ማእከል ነቲ ዳኛ ዋንጫን ሰርቲፊኬትን ሸሊምዎ